ድሮን ናይ መን ድሮን እዩ? ድሮን ከም ዘይብልና እፈልጥ እየ። ብምሉኡ ነቲ ምስ ጥልያን ዝተገብረ ዓለም ለኻዊ ስምምዕ ከም ብሓድሽ ክረአ ዝገብር ዕድል ፈጢርና ስለ ዘሎና ነቲ ዕድል ንጠቀመሉ። መንግስቲ ኢትዮጵያ ናብ ግጭት ተኣትዮም ብጸሎት ጥራሕ ከም ዘይንድሕን እፈልጥ እየ። ምትፍናን ኣሎ ኣብ መንጎ ኤርትራን ኢትዮጵያን። ከም ትፈልጦ ምስ ኤርትራ ቅድሚ ኦልሞስት 2 ዓመት ከባቢ ርክብ ኢኒሼት ጌርና ነርና። ኣብ መንጎ ኤርትራን ኢትዮጵያን ዝውላዕ ሓድሽ ኲናት ካርታ ሃገራት ክቕይር እዩ። ሰላም፣ ከመይ ትኾኑ ጋይስ? ካብ ፊልም ሎማዓንቲ ካብ ዝተፈለየ ኣገዳሲ ዝበልኩ ሓበሬታ ተመሊሰ ኣለኹ። ሳብ መወዳእታ ምሳይ ጽንሑ፣ ላይክ ምግባር ጀምርዋ። Let's go። ኣብ መንጎ ኤርትራን ኢትዮጵያን ዝውላዕ ሓድሽ ኲናት ካርታ ሃገራት ክቕይር እዩ። ጀነራል ጻድቃን ገብረስላሴ። ኣብ መንጎ ኤርትራን ኢትዮጵያን ዝውላዕ ሓድሽ ኲናት ኣብ ጸጥታ ቀይሕ ባሕሪ፣ ዞባ ቀርኒ ኣፍሪቃን ከቢድ ሳዕቤናትን ከም ዝህልዎ ጀነራል ጻድቃን ገብረስላሴ ገሊጹ። እቲ ኣባል ካቢኔ ግዝያዊ ምምሕዳር ትግራይ ዝኾነ ጀነራል ኣብ ዘውጽኦ ጽሑፍ፣ ትግራይ ዳግም ናብ ዓውደ ውግእ ከይትምለስ ዘሎ ስግኣት እውን ኣስፊሩ ኣሎ። ኣብ ዝኾነ ህሞት ኣብ መንጎ ኢትዮጵያን ኤርትራን ኲናት ክውላዕ ይኽእል እዩ ይብል እቲ ኣብ ኣፍሪቃ ሪፖርት ዝወጸ ኣቐዲሙ ኣብ ኢድ ቢቢሲ ዝበጽሐ ትንተና። ድሕሪ ብ2 ሕዳር 2022 ዝተፈጸመ ስምምዕ ሰላም ፕሪቶርያ፣ ኣብ መንጎ መንግስቲ ኢትዮጵያን ኤርትራን ዝነበረ ምሕዝነት ቀስ ብቐስ ብምንቁልቋሉ ናብ ኲናት ምእታው ዘይተርፍ እዩ ዝመስል። መንግስቲ ኤርትራ ኣብ ውሽጢ ህወሓት ተፈጢሩ ዘሎ ፖለቲካዊ ምክፍፋል ይምዝምዞ ከም ዘሎን ዝተሓባበርዎ ፖለቲካውን ወተሃደራውን መራሕቲ ትግራይ ከም ዘለዉ ድማ ጻድቃን ይኸስስ። እቲ ምክትል ፕረዚደንት ሓላፊ ህንጸት ዴሞክራስን ዘይምእኩል ምሕደራ ክልል ትግራይን ዝኾነ ጀነራል፣ ምስ ፈደራላዊ መንግስቲ ጥቡቕ ዝምድና ኣለዎ ተባሂሉ ብገለ ኣዘዝቲ ሰራዊት መራሕቲ ህወሓትን ዝንቀፍ። ኣብቲ ንህወሓት ናብ ክልተ ወገን ዝኸፍል ፖለቲካዊ ምስሕሓብ ምስ ሓለቕኡ ዝኾነ ፕረዚደንት ግዝያዊ ምምሕዳር ጌታቸው ረዳ ከም ዝወገነ'ዩ ዝንገረሉ። ጀነራል ጻድቃን ኣብቲ ኣብ ፈለማ ሕዳር 2020 ዝተወልዐ ደማዊ ኲናት ትግራይ ሓደ ካብ ላዕለዎት ኣዘዝቲ ሓይልታት ትግራይ ብምዃን ዝመርሐ'ዩ። ኣብቲ ኣብ 1998 ክሳብ 2000 ዝተኻየደ ዶባዊ ኲናት ኢትዮጵያን ኤርትራን እውን ኢታማጆር ሹም ሰራዊት ምክልኻል ኢትዮጵያ ብምዃን መሪሑ እዩ። እቲ ህይወት ዓሰርተታት ኣሽሓት ዝቐዘፈ ደማዊ ኲናት፣ ዋላ እኳ በቲ ኣብ 2000 ዓመተ ምህረት ዝተፈረመ ስምምዕ ሰላም ኣልጀርስ ደው እንተበለ፣ ክልቲኤን ሃገራት ዝቐጸለ ኣስታት ክልተ ዓሰርተ ዓመታት ኣብ ኲናት እየን ነይረን። ክሳብ ክረምቲ 2018። እዚ ብዙሕ ኲናት ዝረኣየ ጀነራል፣ ኣብ መንጎ ኣስመራን ኣዲስ ኣበባን ዝህሉ ሓድሽ ኲናት ንነዊሕ እዋን ዝጸንሐን ንካርታ ሃገራት ዝቕይርን ከም ዝኸውን ዘጠንቅቕ። ዝኾነ ኣብ መንጎ ክልተ ሃገራት ዝህሉ ኲናት ነዊሕ ክወስድ ተኽእሎ ኣለዎ። ዋላ እኳ ክልቲኦም ወገናት ሓጺርን ወሳንን ምዃኑ ክነግሩኻ ከእምኑኻን እንተፈተኑ፣ ክንዲ ዝወሰደ ግዜ ወሲዱ ብኸመይ ይካየድ ብዘየገድስ ግን ኣብቲ ዞባ ሓያል ኣዕናዊ ውጽኢታት ክህልዎ ይኽእል እዩ ይብል። እቲ ኲናት ደው ምስ በለ ግን እዚ ሕጂ ንፈልጦ ጂኦግራፊ ሃገራት ብኸመይ ይቕጽል እዩ ይብል። እንተኾነ ግን ኣብቲ ትግራይ ዓውደ ውግእ ኢትዮጵያን ኤርትራን ክትከውን ኣይትኽእልን እያ ብዝብል ኣርእስቲ ዘውጽኦ ዓንቀጽ ብዛዕባ ናብ ኲናት ዘምርሑ ምንቅስቓሳት ይኹን ተግባራት ዘቕረቦ ጭብጥታት የለን። ጀነራል ጻድቃን ላዕለዋይ ኣዛዚ ሰራዊት ኢትዮጵያ ኣብ ዝነበረሉ እዋን ንልኡላዊት ግዝኣት ኤርትራ ዝኾነት ወደብ ዓሰብ ናይ ኢትዮጵያ ክትከውን ኣለዋ ዝብል መርገጺ ከም ዝነበሮ መርገጺኡ ከም ዘይቀየረን ቅድሚ ኲናት ትግራይ ምውልዑ ተዛሪቡ ነይሩ። ኣብቲ ኣብ ግንቦት 2020 ምስ ኢትዮ ፎርም ዝተባህለ ቻነል ዘካየዶ ቃለ መሕተት፣ ዓለም ለኻዊ ናይ ኢንቫይሮንመንት ወይ ኣከባቢ ውዕላት መሰረት ምግባር ከም ብሓድሽ ዝረኣየሉ መንገዲ የሰላስል ምንባሩ ጠቒሱ፣ እዚ ኣብ ሓንጎለይ እናተመላለሰ ከሎ ኤርትራ ወሪራ። ስለዚ ነዚ ባዕሎም ዝጀመርዎ ኲናት መበገሲ ጌርና ብምሉኡ ነቲ ምስ ጥልያን ዝተገብረ ዓለም ለኻዊ ስምምዕ ከም ብሓድሽ ክረአ ዝገብር ዕድል ፈጢርና ስለ ዘሎና ነቲ ዕድል ንጠቀመሉ ዝብል ኣረኣእያ ነይሩኒ ይብል እቲ ጀነራል። እዚ ኣብ ሓንጎለይ እናተመላለሰ እንከሎ ኤርትራ ወሪራ። ስለዚ ነቲ ባዕሎም ዝጀመርዎ ኲናት መበገሲ ጌርና ብምሉኡ ነቲ ምስ ጥልያን ዝተገብረ ዓለም ለኻዊ ስምምዕ ከም ብሓድሽ ክረአ ክንገብር ዕድል ክንፈጥር ኣሎና። ነቲ ዕድል ንጠቀመሉ ዝብል ኣረኣእያ እዩ ነይሩኒ ይብል እቲ ጀነራል። ስለዚ ኢትዮጵያ ናይ ቀይሕ ባሕሪ ሓይሊ ክትኮነሉ ዘኽእላ ኩነታት እንተተኻኢሉ ብሰላማዊ መንገዲ ብስምምዕ ክመጽእ ኣለዎ። እዚ እንተዘይኮይኑ ግን ናይ ግዜ ጉዳይ እንተዘይኮይኑ ኲናት ምውልዑ ኣይተርፎን እዩ ክብል እውን ኣሚቱ ነይሩ። እቲ መግለጽን መርገጽን እቲ ጀነራል ንብዙሓት ኤርትራውያን ኣቖጢዑ ምንባሩ ይዝከር። ሚኒስትሪ ዜና ኤርትራ የማነ ገብረመስቀል እውን ብዝሃውተተ ዘረባ ክብል ግብረ መልሲ ሂቡ ነይሩ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝርከቦም ብዙሓት ኢትዮጵያውያን ፖለቲከኛታትን ምሁራትን ሃገሮም ኣፍደገ ባሕሪ ክትረክብ መሰል ድሌትን ኣለዋ ብምባል ከቕርብዎ ዝጸንሑ ምጉትን ንኤርትራ ባህ ዘየበለ እዩ። ብፍላይ እቲ ንቀይሕ ባሕሪ ዝምልከት ብዙሓት ኤርትራውያን ብዓይኒ ጥርጣረ ስግኣትን ዝርእይዎ እዩ። ድሕሪ እቲ ኣብ መንጎ ኣብይ ኣሕመድን ፕረዚደንት ኤርትራ ኢሳያስ ኣፈወርቅን ኣብ ሓምለ 2018 ዝተፈራረመ ስምምዕ ሰላም ምሕዝነትን ኢትዮጵያ ንወደብ ዓሰብ ክትጥቀመሉ ትጽቢት ተገይሩ እኳ እንተነበረ፣ ዝተራእየ ለውጢ ዘይምንባሩ ንብዙሓት ሕንቅል ሕንቅሊተይ ኮይኑ ጸኒሑ እዩ። ኣብዚ ቀረባ እዋን ብወገን ክልቲኤን ሃገራት ዝስማዕ ዘሎ ዳርባ ቃላትን መቓልሕ ኲናትን ነቲ ብውግእን ወረ ውግእን ዝሰልከዮ ህዝቢ ክልቲኤን ሃገራት ከቢድ ሻቕሎት ፈጢሩሉ ምህላው ይፍለጥ። ኣብ ዝሓለፈ ወርሒ ለካቲት ፕረዚደንት ኢትዮጵያ ነበር ሙላቱ ተሸመ ኤርትራ ነቲ ኣብ ውሽጢ ህወሓት ተፈጢሩ ዘሎ ምምቕቓል ብምምዝማዝ ምስ ገሊኦም ኮይና ሓድሽ ኲናት ክትውልዕ ትሓስብ ኣላ ክብል ከሲሱ ምንባሩ ይዝከር። ኣስመራ ብወገና እቲ ደረቐኛ ክሲ ንናይ ኲናት ድሌት ኢትዮጵያ ንምኽዋል ንምምኽናይን ዝዓለመ እዩ ክትብል መልሲ ሂባትሉ ነይራ። ሚኒስትሪ ዜና ብድሕሪኡ ኣብ ዘውፅኦ ዘሎ ሓተታታት እውን ነቲ ብወገን ኢትዮጵያ ዝስማዕ ዘሎ ክስታት መግለጺታትን ኣብ ምብዳህ ተጸሚዳ ትርከብ። ሚኒስትሪ መስኖን ቆላታትን ፈደራላዊ መንግስቲ ዝኾነ ዶክተር ኣብርሃም በላይ ኣብ መወዳእታ ናይቲ ዝሓለፈ ወርሒ ኣብ ዘካየዶ ቃለ መሕተት እውን ገለ መራሕቲ ትግራይ ጥዕና ዘይብሉ ርክብ ይገብሩ ኣለዉ ክብል ነቒፉ ነይሩ። ዶክተር ደብረጽዮን ገብረ መስቀል ዝምራሕ ጉጅለ ህወሓት ብወገኑ ኣብ ዝሃቦ መብርሂ ምስ ኤርትራ ሕቡእ ርክብ ከም ዘካየደ ገሊጹ። ህወሓትን ሰራዊት ትግራይን ኣንጻር መንግስቲ ኢትዮጵያ ንምስላፍ ምስ መንግስቲ ኤርትራ ይራኸቡ ኣለዉ ዝብል መቋረጺ ዘይብሉ ጠቐነታት ብምግዋሕ ኣንጻር ዝተጀመረ መስርሕ ሰላም ቅኑዕ ምንቅስቓስን ክገብሩ ይረኣዩ ኣለዉ ድማ ይብል። ዶክተር ደብረጽዮን ገብረ ሚካኤል ኣብ መስከረም 2024 ኣብ ዝሃብዎ ጋዜጣዊ መግለጺ ኣብ መንጎ ሰበ ስልጣን ክልል ትግራይን መንግስቲ ኤርትራን ርክባት ይግበር ምንባሩ ዝቕጽል ምዃኑን ብወግዒ ተዛሪቡ ነይሩ። ኮሚሽነር ጉዳይ ጸጥታን ሰላምን ሕብረት ኣፍሪቃ ብዛዕባ እቲ ዞባ ዘሎ ዘይምርግጋእ ንምዝርራብ ንኣስመራ በጺሑ ምንባሩ ይዝከር። እቲ ኣብ ስምምዕ ፕሪቶርያ ኣገዳሲ ተራ ዘለዎ ኣምባሳደር ባንኮለ ኣድዮ ምስ ፕረዚደንት ኢሳያስ ኣፈወርቂ ኣብ ዘካየዶ ርክብ ብዛዕባ ናይ ቀረባ ምዕባለታት ተርእዮታትን ቀርኒ ኣፍሪቃ ተዛሪቡ ነይሩ። ብጀካ እዚ እውን ብወገን ትግራይ ጌታቸው ረዳ ብዛዕባ ኤርትራን ኢትዮጵያን ዘለዎ ህልው ኩነታት መብርሂ ሂቡ ነይሩ። ሙላቱ ተሾመ ኣብ ዝፀሓፎ ፅሑፍ ይኹን ርእይቶ ክህብ ብግልፂ ብግሃድ ዝረአ ምትፍናን ኣሎ ኣብ መንጎ ኤርትራን ኢትዮጵያን። እዚ ምትፍናን እዚ ናብ ኲናት ከይዓቢ ካብ ቃላት ሓሊፉ ናብ ኲናት ከይዓቢ ምባልና ጥራሕ ዘትርፎ ስለ ዘይኮነ ግን ትግራይ ናብ ዘየድልያ ኲናት ብዘይድሌታ ከይትኣቱ ምግባር እዩ። እቲ ዓቕሚ ትፈቕደለይ፣ ዓቕምና ዝፈቕደልና ንግዚኡ እዚ እዩ ዝብል እምነት ኣለኒ። ከም ትፈልጦ ምስ ኤርትራ ቅድሚ ኦልሞስት 2 ዓመት ከባቢ ርክብ ኢኒሼት ጌርና ነርና። ክድ ምስ ናይ ኤርትራ መንግስቲ ዝተኾነ ምስ ኩሉ ጥፍኣቱ ኣብ ልዕሊ ህዝቢ ትግራይ ዝፈፀሞ ኩሉ ዓይነት ጥፍኣት ክድ ሰላም ክንፈጥር ድሌት ኣለና። ሳም ሶርት ኦፍ ራፕሮሽማ ምስ ኩሉ ኣፈላላይና ኣብ ልዕልና ዝተፈፀመ ገበናት ምክሓድ እውን ኣይኮነን፣ ምርሳዕ እውን ኣይኮነን። ርክብ ክንፍፅም ኣለና ዝብል እምነት ነይርኒ። ሕዚ እውን ክህሉ ክእል ኣለዎ። እቲ ድሌት ግን እሳ እያ ሕዚ ናብ ብዙሕ ጭቕጭቕ ተእትወና ዘላ። ኣነ ኣብዚ ሕዚ ሰዓት እገለ እገለ ተራኺቡ ዝተራኸቡ ይፈልጥ እየ። ዝተራኸቡ ይፈልጥ። ብውልቆም ድዮም ተራኺቦም፣ ብዝተወደበ መንገዲ ድዮም ተራኺቦም፣ ንግዚኡ ብዘይገድስ ኩሉ ፈካሪ ሕዚ ስርዓት ዘይብሉ ኩነታት ንፈጥር ስለ ዘለና ምስ ፋኖ ርክብ ኣለዎ ጀሚረ ኣለኹ ዝብል ኣሎ። ምስ ግብፂ ርክብ ጀሚርና ኣለና ዝበለ ዝኾነ ደረጃ ኣዛዚ ይፈልጥ እየ። እቲ ናይ ርክብ ማሕበርና ድማ ኩሉ ኣደባባይ ዝፍለጥ እዩ። ምስ እገለ ርክብ ጀሚርና ኣለና ገለ ዝብል ኣሎ። ምስ ኤርትራ ዝግበር ርክብ ኣይኮነን እቲ ዓብዪ ሓጢኣት። ምስ ኤርትራ ዝግበር ርክብ ወይ ምስ መንግስቲ ኤርትራ ዝግበር ርክብ፣ ምስ ህዝቢ ኤርትራ ዝግበር ርክብ ብዝኾነ ይኹን መንገዲ ናብ ሓደ፣ ምስ መንግስቲ ኤርትራ ዝግበር ርክብ ኣንጻር ዝኾነ ሓይሊ፣ ኣንጻር ፌደራል ስርዓት መንግስቲ ስግደፍዎ። ዝኾነ ሓይሊ ተኾይኑ ግን ኣብ ምንታይ ተመስሪትና፣ ኣብ ምንታይ ትንታነ ተመስሪትና ኢና ክንገብሮ? ስለዚ እንታይ ዕላማኡ? ምስ ፌደራል መንግስቲ ዘለና ርክብ ተፈናቐልቲ ምምላስ እዩ። ኤርትራ ንምጥቃዕ ዝበሃል ኣጀንዳ ኣልዒለ ይፈልጥን ከልዕለ ይኽእል። መንግስቲ ኤርትራን መንግስቲ ኢትዮጵያን ናብ ግጭት ተኣትዮም ብጸሎት ጥራሕ ከም ዘይንድሕን ንፈልጥ እዩ። ብወገን መንግስቲ ኤርትራ ሕዚ ዘሎ ኩነታት እቲ ግዜያዊ ምምሕዳር ዝበሃል ናይ ፌደራል መንግስቲ ኣፔንዴጅ ኢሉ ስለ ዝወስድ፣ እሶም ጸብለልታ ዘርእዩ ተኾይኖም፣ ቀዲምና ናብ ትግራይ ኣቲና ክንከላኸል ኢና ዝብል ምልክታት ከም ዘለዎ እፈልጥ እየ። እዚ እቲ ከይተሰከፍና ማለት እዩ። ስለዚ ዝተወሰነ ጥይት መዝሐሊ ዝኾነ ሓይሊ ተዝረኽቡ እውን ዝጸልኦ ይመስለኒ። ብወገን ፌደራል ክሳብ ሕዚ ኣብዚ ንእቶ ዝብል ኣይሰማዕኹን። ዓሰብ ናትና እዩ ይብሉ እዮም፣ ይግበአና እዩ ይብሉ እዮም። ስለዚ ብሕጋዊ መንገዲ ጥራሕ ድዩ ብወታደራዊ መንገዲ? ኣነ ተን ሲናርዮ ዘስግኣኒ ሲናርዮ እዚ ንምግባር ኣብ ዝግበር ናይ ክልተ፣ ሕዚ ንሕና ገና ካብ ማህሰያ ኣይወፃእናን። 2 ዓመት ሙሉእ ክንሓዊ ንኽእለሉ ዕድል ሓንሺሽናስ ሕዚ ናብ ጣብያን ናብ ማህተም ምምንጣል ኢና ዘለና። ኣብዚ እናሃለና ናብ ግጭት ተተኣትዩ ሓደ ዓለም ብዓለማ ንኣና ትዝክረሉ ዕድል ኣይህልዋን። ምክንያቱም ዓበይቲ ሓራሚ ዘሎ ኣብዚ ጉዳይ ዝኣትዉ ናይ ምዕራብ ቀይሕ ባሕሪ፣ ገማግም ቀይሕ ባሕሪ ምዕራብ ዝበሃል ናትና ቴሪቶሪ ዝርከበሉ ምቁፅፃር ዝምልከት ኩሉ ዓይነት ዓቕሚ ኣብዚ ይረባረቡ ኣለዉ። ምዕራባውያን ይረባረቡ ኣለዉ፣ ኣዕራብ ይረባረቡ ኣለዉ፣ ኩሉ ይረባረቡ ኣለዉ። ኣብዚ ከመይ ጌርና ኢና ከይተሃሰና ንወፀሉ ኩነታት ንፈጥር? ናይ ኩሉ ፀላኢ እውን ናይ ኩሉ ፈታዊ እውን ናይ ግድን ናይ ሓደ ናይ ኩሉ ክትኾን ተኽኢልካ ፅቡቕ። ናይ ግድን ቾይስ መማረፂ ተገዲድና ክንወስድ ንምንታይ ንግደድ? ሰላምና ንሕልወሉ ኩነታት ከመይ ንፍጠር? እዚ ሕቶታት ኣይተመለሱ። ንኣይ ዘስግአኒ እዚ እዩ። ህዝቢ ትግራይ ተመሊሱ ግዳይ ዘይኣምነሉ ኲናት ከይኸውን እዩ። መንግስቲ ኤርትራ ንባዕሉ ክከላኸል ትግራይ ፍርቂ ክሕዝ እየ ኣብ ዝብለሉ ሰዓት እንታይ ኢኻ ትገብር? እንታይ ትሓስብ? ፌደራል መንግስቲ ብስምምዕነትና እንታይ ስሙ እንታይ ይበሃል? ወሰን ኢትዮጵያ ክሕሉ ክእል እየ ክብል ይኽእል እዩ። እዚኣ ንምግባር ኣብ ዝንቀሳቐሰሉ ሰዓት ኣባና እንታይ ይፍጠር ይኽእል? እዚ ይሕስበኒ። ከመይ ጌርና ካብዚ ዓይነት ኤክስትሪም ቾይስስ ንባዕልና ነድሕን ኣብ ዝብል ግን ክንሰርሕ ኣለና። ሶ ሓደ ሓቂ ኣሎ። መንግስቲ ኢትዮጵያ ናይ ወደብ ድሌት ኣሎ። ከምቲ ዘልዐልኩሞ ድሮን ኣነ ሓቲተ እየ። ድሮን ናይ መን ድሮን እዩ? ድሮን ከም ዘይብልና እፈልጥ እየ። ድሮን ኣለዋ ሰሚዐ። ኣነስ ማለት ናይ ግድን ብእዝነይ ክሰምዕ የብለይን። ትማሊ ነፋሪት ሰምዐ ነይረ ፍርቂ ለይቲ ከባቢ። ብጣዕሚ ትሕቲ ዝወርድ ዝመስል ድምፂ፣ ሓያል ድምፂ ሰምዐ ነይረ። ክው ደገ ወፂአ ስለ ዝነበርኩ እዩ። እንድዒ ካልእ ግዜ እውን ሓልፍ ኣሎ። ሓደ ሪኢኻ መቸስ ብፀልማት ናይ መን እያ ክትብል ኣይትኽእልን። ሶታ ዝኽእል ኣሎ ድዩ ኣሴትስ? ምትፍናን እንተልዩ ኣብ መንጎ ኤርትራን ኢትዮጵያን፣ ኣይ ብትግራይ ሓሊፈስ ብዓፋር ኣሽኪዐ ክኸድ ዝብል መቸስ ድሮን ክህሉ ይኽእል እንድሕር ኣዲስ ኣበባ ሰይዶሞ ኮይኖም። ኤርትራ ዝሰዶ ነገር ተልይዎም ያው ትግራይ ትመፅእ ፈተና ፀላእና ትግራይስ ናይ ኣብዚ ጎንፂ እዚ ምልክታት ኣብ ዝረአየሉ ኩነታት ፈተና ፀላእና ኣብዚ ጉዳይ እዚ ንኣቱ ኣለና። ንትግራይ ታርጌት ዝገበረ ምንቅስቃስ ተልዩ ግን ጌጋ እዩ። ብፕሪቶርያ መሰረት እውን ተቐባልነት የብሉ። ንመቐለ ታርጌት ዝገበረ ናይ ድሮን ምንቅስቃስ ክህሉ ይኽእል።